ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል ሻድሻይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ ሻውዓይ ክፋል ሒዘ ኣብ ሰዓተይ ደበኽ ኢለኩም ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ ሻድሻይ ክፋል ውሑድ ከስምዓኩም እየ። ነብሲ ሄርሞን ኣብ ዓራት ኮፍ ኢሉ ጥምት ምስ ኣበሎ፣ ኣድናቖቱ ንውሽጡ ፈሰሰ። ሞባይሉ ኣልዒሉ ደጊሙ ክልተ ስእሊ ወሰደ። ንሳ ልክዕ ከም ምውቲ ኮይና ምስኡ ርክብ ክትገብር ዝፈጥረሉ ስምዒት ዋላ እኳ ኣይሃለዎ፣ እተን ዝደለየን ዘርኢ ግን ናብ ማህጸን ሄርሞን ክሕውሰን ነይርዎ። ነብሱ ኣረሳሲኑ ድማ ጭካኔኡ ኣብ ርእሲ እቲ በዲሉኒ ኢሉ ዝሓስቦ ማዕርግ ዘይኮነስ፣ ኣብ ርእሲ እታ ንጽህቲ ሰብ ሄርሞን ፈጸሞ። እንታይ መሲልካ ቶማስ ሓወይ? ህይወት ብቲዮሪ ክትፈልጣን ኣብ ባሕሪ ናብራ ኣቲኻ ክትነብራን ትፈላለያ። ማዕረግ ንገዝኡ ምስ ኣተወ ሄርሞን ኣይጸንሐቶን። ሞባይል ኣልዒሉ ናብ ሄርሞን ደጋጊሙ ደወለ። ናይ ሄርሞን ቴሌፎን ሕጂ እውን ትዕጾ ነይራ። ሓሪቑ ካብ ዝነበሮ ተሲኡ ደጋጊሙ ክድውል እንዳበለ መልእኽቲ ብዋትስኣፕ ከም ዝመጾ ምልክት ገበረት። ኣብ ዲቕ ዝበለ ባር ከም ዘላ ዘረድእ ሙዚቃ ዝነበሮ ቪድዮ እዩ መጺእዎ። ዶክተር ሻሚ ንሄርሞን ኣብ ዓራት ገዲፍዋ ናብ ሓደ ባር ከይዱ ማዕረግ መታን ከሕርቕ ስእሊ ናይቲ ባር ሰዲድሉ። ዶክተር ሻም ማዕጾ ከፊቱ ንውሽጢ ገዛ ምስ ኣተወ፣ ብድሕሪ ማዕጾ ተሓቢኣ ጸኒሓ ኣብ ኢዳ ኣትሪራ ሒዛታ ዝነበረት ካራ ኣብ ከብዱ ደርገመትሉ። ዶክተር ሻም? እወ ዶክተር ሻም። ማዕረግ ኣብራኹ ከጠልሞ ተፈለጦ። ሓይሉ ብሓንሳብ ረሸሽ ኢልዎ። ኣብ ምድሪ ቤት ኩርሚ ኢሉ ኮፍ በለ። ሄርሞን ክትሓቕፎ ኢላ ናብኡ እንተቐረበት፣ ብኢዱ ደፊኡ ካብ ነብሱ ኣርሓቓ። የዕንቱ ናይ ተስፋ ምቑራጽ ንብዓት ኮረር ኣበላ። ኣብዚ ኢና በጺሕና ነይርና። ዝቕጽል መበል ሻውዓይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ማሪገይ፣ ንምንታይ ትደፍኣኒ? ጸገመይ ጸገምካ ዘይኮነን። ንዓኻ ይመልሰለይ። ሄርሞን ብሕርቃን ትንፋሳ ተኾላሊፉ፣ ቃላታ ብንጹር ምውጻእ ኣቋሪጹ። ማዕረግ ኣይመለሰላን። ዘይምምላሱ መሊሱ ኣሕረቓ። ንፈለማ ግዜ ብህይወታ ንማዕረግ ኣብ ርእሳ ብሕማቕ ስምዒት ኣስፈረቶ። ካብ ቁጽጽራ ወጻኢ ብዓይኒ ጽልኢ ክትጥምቶ ጀመረት። ኣብ ኣፋ ተኣኪቡ ዝጸንሐ ምረቓ ነቲ ጎረሮኣ ለኺቱ ዝጸንሐ ሕርቃና ለኪማ ወሓጠቶ። ብጸጋመይቲ ኢዳ ጌራ ክልተ የዕንታ ንብዓት ኣጽረየትለን። ኣስናና ንከንፈራ ቀርቂሩ፣ ገጻ ብሓንሳብ በርበረ መሲሉ፣ ሕርቃና ንጹር ተነበ። ስማዕ ማዕርግ፣ ሕጂ እውን ንፈለማ ግዜ ማዕርግ ኢላ ጸዊዓቶ። ማዕርገይ ትብል ስም ናበይ ከይደ ኣይተረደአታን። ኣብ ውሽጣ ዝተኣከበ ሕርቃን ግን ኩሉ ትኾኖ ዝነበረት ካብ ቁጽጽራ ወጻኢ ከም ዝኸውን ገይርዎ። ማዕርግ ስሙ በይና ካብ ሄርሞን ክትጽዋዕ ምስ ሰምዓ ሰንቢዱ ግልጽ በላ። ሄርሞን ንሕርቃና ዋላ ሓንቲ መዕገቲ ኣይረኸበትሉን። የዕንታ ኣፍጢጣ ቃላት ደርበየቶም። ንስኻ ሓደ ጨካን ፍጥረት ኢኻ። ተጋጌ እምበር ዋላ ሓንቲ ዝፍቀር የብልካን። ጨካን ኢኻ። ጨካን፣ ናይ መወዳእታ ጨካን። ኣነ ግን ክትፈልጥ ንፍቕሪ እየ ዝነብር። ፈቃር ሰብ ምዃነይ ከኣ ትፈልጥ ኣለካ እምበር ደንቆሮ ከይመስለካ። ፍቕሪ ዝደንደነኒ ከይኣኽለንስ ንስኻ ድማ ትድንድነኒ ኣለኻ ምሽ ማዕርግ? ንምንታይ ግን ወረጃ ማዕዶ ትኸውን? ክትፈልጥ ድማ ሄርሞን ዝኸፍኣ ከይመስለካ። ናይ ፍቕሪ ኣምላኽ ሒዛ ሓንቲ ትኸውንን እያ። ዘጋጥመኒ ዘሎ ጸገም ባዕለይ ክብድሆ ክፈትሖ እየ። ለካ ሰባት ደኺምካ እንተሪኦምኻ መሊሶም እዮም ዝምዝምዙኻ እምበር ኣይድንግጹልካን እዮም። ማዕርግ እዚ ኩሉ ክትዛረብ ከላ ዝኾነ ቃል ኣይመለሰላን። ስቕ ኢሉ እዩ ዝሰምዓ ነይሩ። ምስ ወደአት ኢዱ ሰዲዱ ጨጉራ ክሕዛ ፈተነ። ዳለለይ፣ ከይትንክፈኒ። ሄርሞን ኣቢጻ ብነድሪ መሊሳትሉ። ማዕረግ ሰንቢዱ። ከምኡ ዓይነት ባህርያት ርእይላ ስለ ዘይፈልጥ እዩ ኣብ ውሽጣ ዝተኣከበ ሕርቃን ጥርዚ ከም ዝበጽሐ ተረዲኡ። ንሱ ክዝሕል ከም ዘለዎ እውን ኣስተውዒሉ። ዝያዳይ፣ ሓንቲ እኮ ኣይበልኩኽን። ኣነ እኮ ንዕድለይ ኣማሪረ። ንዕድለይ እኮ ኣነ ተኸርሜላ። ብቻ በጃኺ ዝያዳይ ኣይትሕረቒ። በቃ፣ ኣነ ንዓኺ ኣይኮንኩን። ደጊመ ክነግረክን ዕድለይ ኣማሪረ። ሓሳዊ ኾንካ፣ ደፊእካኒ ኢኻ እኮ። ካብ ነብስኻ ምሽ ኣርሒቕካኒ። እንታይ ክትደግመኒ? ዝያዳይ፣ ሕጂ ብሕማቕ ኩነታት ከለና ከይንጋገ፣ ሕማቕ ዘረባ ከይንዛረብ። በቃ ኣነ ናብ ዶክተር ሻም ከይደ ከድሕኖ እየ። ንስኺ ካብዛ ገዛ ከይትወጺ። ኩሉ ነገር ብሕጋዊ መንገዲ ክንሪኦ ኣለና። ሕጂ ካልእ ጌጋ ከይትውስኺ ካብዛ ገዛ ከይትወጺ። እሞ ብህይወት ኣይጸናሕካን እታ ማዕርገይ። ኣብ ከብዱ እየ እኮ ሃሪመዮ። ደሓን ደሓን ጸገም የለን። ማዕረግ ካብቲ ደንዚዙ ተኾርሚሉ ዝጸንሐ ምድሪ ቤት ተሲኡ ናይ ሄርሞን ገበን ከቢድ ምዃኑ ተረዲኡ ንዶክተር ሻም ከድሕን ከም ዘለዎ ፈሊጡ ናብቲ ብድሮ ዝተላለዮ ቶማስ ዝተባህለ ወዲ ደዊሉ መኪና ሒዙ ክመጾ ለመኖ። እሱ ምስ መጾ ተተሓሒዞም ናብ ገዛ ዶክተር ሻም ጎየዩ። ማዕረግ ካብ መኪና ወሪዱ በታ ሄርሞን ዝሃበቶ መፍትሕ ከፊቱ ንውሽጢ ገዛ ምስ ኣተወ ዶክተር ሻም ኣብ ምድሪ ቤት ወዲቑ ክሳቐ ጸንሖ። ሓፍ ኣቢሉ ክወስዶ ምስ ፈተነ ዶክተር ሻም ናይ ተስፋ ምቑራጽ ሕነ ክፈዲ ንማዕረግ ብክሳዱ ኣትሪሩ ሓነቖ። ዶክተር ፈንወኒ፣ መጀመርታ ከድሕነካ፣ ህልኽካ ይጽንሓልካ። ሓይሊ ስለ ዘይነበሮ ግን ንማዕረግ ኣየሰነፎን። ክልቲኦም ሒዞሞ ናብ ሕክምና ከይዶም ተጓየዩሉ። ሄርሞን ምቕያር ናይ ማዕረግ እምበር ናይ ሻም ምህራም ኣይገደሳን። ኣብ ሓደጋ ስለ ዝኣተወት መሊሳ ካልእ ገበን ክትውስኽ ጥራይ ዝረኣያ ነይሩ። ኣብታ ሰዓት ድማ ናብ ማዕረግ እንዳደወለት ትኽኽ ኣቢላታ ዝነበረት ኮኾብ ቅጅል በለታ። ሞባይል ኣልዒላ ካብ ማዕረግ ብዝወሰደቶ ቁጽሪ ገይራ ንኮኾብ ደወለትላ። ቢቢ ምስ ኣድሓኖም ቆጸራ ስለ ዝነበሮ ኣንጊሁ ተሲኡ ባዕሉ ክሽነ ኣትዩ ቁርሲ ሰሪሑ ክቖርስ ከሎ ትእማር ካብ ውሽጢ መደቀሲኣ ቀስ ኢላ ቆልዑ ከይተተስእ ናብ ሳሎን መጸቶ። ከመይ ሓዲርካ? ብዙሕ ከይተገደሰት ሕቶ ኣቕረበትሉ። ትእማር ከመይ ሓዲርኪ? እንታይ ደኣ ኣንጊህካ ተሲእካ ደኣ ናይ ደሓን? ኣይ ደሓን እየ። ቆጸራ ኣለኒ ብኸምኡ እየ። ኦኬ ጽቡቕ። እሞ ቀትሪ ቀልጢፍካ ትመጸኒ ዲኻ? ኤ ናይ ደሓን? ላላ ደሓን እየ። ቆልዑት ክትሕዘለይ እየ ደልየ። ኣነ ምስ መሓዙተይ ማሕበር ኣለኒ ናብኡ ክኸይድ እየ። ሰዓት ክንደይ ማለት እዩ? ደሓን ዋላ ፋዱስ ተመጺኻ ተርክበለይ ኢኻ። ክፍትን እየ ሕራይ። ርግጸኛ ኩን ክፍትን እየ ትበለኒ። ክጽበየካ እኮ እየ ዝብለካ ዘለኹ። ቢቢ ካብታ ገዛ ብዘይ ዝኾነ ጭቕጭቕ ክወጽእ ይደሊ ስለ ዝነበረ ብዙሕ ኣይተመላለሳን። ንዝበለቶ ሕራይ ጥራይ ኢሉ እዩ ዝቕበላ ነይሩ። ምስ ኣድሓኖም ሰዓት 8 ተራኺቦም ክሳብ ፋዱስ እኹል ሰዓታት ስለ ዝነበሮ ንኹሉ ሕራይ ኢሉ ቆሪሱ ክዳውንቱ ቀይሩ ናብ ኣድሓኖም ከደ። ኣድሓኖም ኣብ ቆጸራ ግዱስ ስለ ዝኾነ ክልቲኦም ኣብ ሰዓቶም እዮም ተራኺቦም። ጽቡቕ ገይሮም ሰላም ተባሂሎም ድማ ኮፍ በሉ። ቢቢ ከመይ ቀኒኻ? ኦው ተጣፊእና። ሓቅኻ ኣድሓኖም። ንስኻ ኸ ከመይ ቀኒኻ? ጥዕና ትረክብ ኣለኻ ዶ? እወ ሕጂስ ደሓን ኣለኹ። ብዝኾነ ሎሚ ክልተ ዓበይቲ ጉዳያት ስለ ዘለና እየ ጸዊዐካ ዘለኹ። እታ ሓንቲ ጽቡቕ ጌርና ክንላለ፣ ዝንባሌኻ እንታይ እዩ፣ እንታይ ስራሕኻ ጽቡቕ ጌርና ኣይተላለናን ኮታስ። እታ ካልኣይቲ ድማ መጻሕፍተይ ኣምጺኦም ስለ ዘለኹስ ብዛዕባኦም ክነዕልል እየ ደልየ። ዋው ጽቡቕ ጽቡቕ ጸገም የለን። ኣነ እኮ ኣብ እስሪ ቤት ዘጥረኽዎ ጽቡቕ ናይ ምንባብ ልምዲ ኣለኒ። ኣብዚ መጻሕፍቲ ዝበልካዮ ኸኣ እንድዒ ኣብ ምስትምቓር ይሕግዘካ ክኸውን። እወ ትሕግዘኒ ኢኻ። ኣዘራርባኻ፣ ኣተሓሳስባኻ፣ ኣገላልጻኻ ቢቢ ብጣዕሚ ደስ ዝብል እዩ። ምሳኻ ብብዝሒ ተራኺበ ክዕልል ዝደሊ ዘለኹ ድማ ኤርትራውያን ከምዚ ከማኻ ሚዛናውያን ሰብ ስለ ዘድልዩኒ እየ። ያ ውልቃዊ ሕቶ ሓቲትኒ ዳ ኣይትበል እምበር ዝኾነ ሕቶ ምሓተትኩኻ ነይረ ቢቢ። ኖ ኖ ኖ ጸገም የለን ኣድሓኖም፣ ድሌትካ ክትሓተኒ ትኽእል ኢኻ። ኦኬ ደጋፋይ ዲኻ ወይስ ተቓዋማይ? ኣነስ ኣብ ክልቲኡ ኣለኹን። እንታይ ማለት እዩ ክልቲኡ ኣለኹን? ሓዲኡ ክትሕዝ ኣለካ ማለት ሲ ዝኾነ መርገጺ ገለ። ያ ጽቡቕ ኣለኻ። የግዳስ ኣበይ ኣርኪብናሉ ኢልካና ኢኻ ኣድሓኖም። ጉዳይ ሓዳርና ንባዕሉ ዓቢ ፖለቲካ ኮይኑና ኣሎ። እዚኣስ ሓቅኻ ቢቢ። ንኹሉ ሰብ ጉዳይ ሓዳር እዩ ከቢድዎ ዘሎ። ኣነ ሓቂ ንምዝራብ ኣብቲ ዓዲ ዘሎ ምሕደራ ፈጺመ ፈጺመ ኣይቅበሎን እየ። ግን እንዴ ኣፍልጦይ ውሑድ ግዲ ኮይኑሲ ኣብ ዕለታዊ እንጀራይን ንትእማር በዓልቲ ቤተይ ምእላይን እየ ዝበዝሐ ዝሃልኽ። ትእማር ማለት በዓልቲ ቤትካ ድያ? እወ ኣነ ከምኡ እየ ዝብል። ንሳ ግን ገልጋንታይ እምበር በዓልቲ ገዛ ኣይመስላን እዩ። ግደፍ ግደፍ። እዚ ካልእ ዓብዪ ኣርእስቲ እንዲ ደሓን ብኻልእ መዓልቲ ክነዕልለሉ ኢና። ሎሚ ጉዳይ ሃገር ንዛረብ እስከ። እስከ ብውልቅኻ ናብዚ መጽሓፍተይ ከይሓለፍና ከለና ጉዳይ ፖለቲካ ዓድና ከመይ ትሪኦ እስከ ቤቢ? ቁሩብ ነዕልል። መጽሓፍትኻ ናይ ፖለቲካ ድዮም? እወ፣ ናይ ፖለቲካ እዮም። ሕቶይ ግን ኣይትረስዓያ። ኖ፣ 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 ኣይርስዓን እየ። ከምዚ ዝበልኩኻ ፖለቲካ ብዙሕ ዝንባለ ኣፍልጦ የብለይን። ገለ ዝረኣኽዎ ግን ክዛረብ እኽእል እየ። ኣነ ብወገነይ ዝብሎ፣ ኤርትራ ንጹራት ዘይኮኑ ጸላእቲ ከም ዘለዋ ይርድኣኒ እዩ። እቲ ዝዓበየ ኣተሓሳስባና እዩ። እቲ ካልኣይ ድማ፣ ወላ እኮ መደምደምታ ኣይንግበር እምበር፣ ጥንታውያን ጸላእትና እዮም። ኣብ ሃገርና ሃገራውነት ጠፊኡ እዩ። እቲ ዝነበረና ኒሕ እውን ዳርጋ መይቱ እዩ። በቃ ውልቃውነት ስዒሩ። ኩሉ ሰብ ገዝኡ ክሕሉ ጀሚሩ። ጎረቤት ዘላ ገዛ ምስ ነደደት፣ ኣብ ክንዲ ናባኻ ከይመጸት ተንድዶ፣ ክሳብ ናብ ገዛኻ ዝመጽእ ገዛኻ ትሕሉ። ምልካምካ ዘይተርፍ እዩ። ስለዚ ድማ እቲ ጸገማት ዓብዩ ኣኣብ ገዛና እዩ ዝመጸና ዘሎ ዝብል ርእይቶ እዩ ዘለኒ። ጎበዝ! ኣገናዕ! ኣድሓኖም ኢዱ ሰዲዱ ንቢቢ ሰላም በሎ። በቲ ቢቢ ዝሃቦ ርእይቶ እውን ተገረመን ኮርዐን። ቢቢ፣ ኣብ ኩሉ የለኹን ኢልካኒ። ንስኻ ግን ካብቶም ስቕ ዝመረጹ እምበር ኣፍልጦ ዘይብልካ ኣይኮንካን። ስቕ ዕንወት እዩ ቢቢ። ምዝራብ ይሓይሽ። መን ይዛረብ ድማ ወሳኒ እዩ። ቅተሎ ሕረዶ ዝብሉ ብስምዒቶም ዝኸዱ ኣልቦ ፍልጠት ዝኾኑ ሰባት ግን ነቲ ሚድያ ስለ ዝዓብለልዎ ህዝቢ ኣብ ክልተ መቒሎሞ ኣለዉ። ዝገርመኒ ኤርትራዊ ብኦም ዝግለጽ ምዃኑ እዩ። ክንደይ ከምዚ ከማኻ በሊሕ ድማ እንታይ ገዲስኒ ኢሉ ስቕ መሪጹ ኣሎ። ከምቲ ዝበልካዮ ድማ እንታይ ገዲስኒ ዝወለዶ ሎሚ ገዛኻ ነዲዳ ጽባሕ ንገዛይ ከም ትልክማ ስለ ዘይርድኣኒ ስቕ ይብል። ሃገር ምልእቲ ድማ ትነድድ። ከምዚ ንሪኦ ዘለና ድማ ሃገር ንብረት ክትከውን እያ። ሽዑ ዓሪቕና ባዶ ክንከውን ኢና። ብባዶነትና ድማ ዓለም ክትጻወተልናን ክትስሕቐናን እያ። ብዙሕ ፊልምታት ብኣና ክስርሑ እዮም። ደረስትን ዳይሬክተራትን ኮታስ ሰራሕቲ ፊልም ናይዚ ዓለም በዚ ዘለናዮ ዛንታ ብዙሕ ክስንዱ እዮም። ነበሩ ተባሂሉ ድማ ዛንታና ንመጽሓፍን ፊልምን ክኸውን እዩ። ውሑዳት ሰባት ነቲ ፍጻመ ውሑድ ክኣምንዎ እዮም። እዚ ተሪፉ ነዛ ፈታኒት ግዜ ሓሓንቲ ማንካ ልቦና እንተ ደርቢናላ ግን ኩሉ ነገር ተቐንጢጡ ሰላምና ዓብዩ ባዕልና ንዛንታና ክነዘንትወሉ ኢና። ባዕልና ንሕግና ክንሕግጎ ኢና። ባዕልና ንህድሞና ክንህድሞ ኢና። ባዕልና ድማ ንሽግ ብርሃን ህላወና ኣብ ማእከል ኣስመራን ኤርትራን ክንውልዓ ኢና። ፍልልያትና ሰሰፈሮም ሒዞም ባእሲ ብኻራ ዘይኮነስ ብቐለምን ቃልን ክንገብሮ ኢና። ጉባኤ መንእሰያት ዝወለዶም ዓበይቲ ሓሳባት ሃገር ክነድቅዋ እዮም። ብርዒ ደረስቲ ጌጋታት መራሕቲ ኣሪመን ከድንንኦም እየን። ኣብ ጎኒ ህዝበን ኮይነን ድማ ክዝምራ እየን። እቲ ጥዑም ንብሎ ህይወት ከኣ ሽዑ ክመጽእ እዩ። ኣየነይቲ ትሕሸና ቢቢ፣ እታ ቀዳመይቲ ዶ እታ ካልኣይቲ? ቧእ፣ እዛ ካልኣይቲ ዝበልካያ እምበር። ጽቡቕ። ንሳ ክትመጽእ ኣነን ንስኻን ሃገረይ ንበል። ሃገረይ ዝበለ እዩ ንዘለኣለም ሰፈር ዘለዎ። ኣድሓኖም፣ ኣዚኻ ሓያል ሰብ ኢኻ። ኣነ ከማኻ ሰባት ስኢነ እምበር ስቕ መሪጸ ኣይኮንኩን። ብዝኾነ እንድሕር ከምዚ ተተሰማሚዕና ብዙሕ ነገር ክብል እኽእል እየ። መጀመርታ ግን ጉዳይ ሰበይተይ ክፍታሕ ክትሕግዘኒ ኢኻ። ደሓን ደሓን፣ ጸገም የለን። እዚ እውን ከም ብድሆ ኢና። እሞ ደሓኖም፣ ሕጂ ሰዓት ኣኺላ ክግድፈካ፣ ጽባሕ ግን ተራኺብና ግድን ክነዕልል ኣለና። ጸገም የለን። ኮኾብ መኪና ጌራ ኣብታ ዝተቖጸረትላ ካፈ ምስ በጽሐት የማን ጸጋም ቁልሕሊሕ በለት። ኣብ ፊታ ሄርሞን ኮፍ ኢላ ምስ ረኣየታ ትኽ ኢላ ናብ ሄርሞን ከይዳ ሰላም ኢላ ኮፍ በለት። ሄርሞን ብጽቡቕ ገጽ ኣይተቐበለታን። ደጋጊማ ናብ ከብዳ ትጥምት ነይራ። በቲ ሓደ ሓጎስ ነይርዋ፣ በቲ ሓደ ድማ ንሳ ዘይትፈልጦ ፈታኒ ስምዒት። ኣብ ገጻ ፍርሒ ኣሎ። ዘረባኣ ክትጅምር እንዳበለት ኮኾብ ቀዲማታ ተዛረበት። ሄርሞን ሓፍተይ፣ ከመይ ኣለኺ? ይቕሬታ ዘይበጻሕኩኺ። ብደገ ደገ ግን ሓተልኪ። ደሓን ጽቡቕ ኣለኺ? ትሓትለይ ዲኺ? የቐንየለይ ኮኾብ ሓፍተይ። ብዝኾነ ዓዲመኪ ዝመጻኽኒ ካብ ልበይ እየ ዘመስግነኪ። ኖ ኖ፣ ጸገም የለን ኣንቲ ሄርሞነይ። ኣነ ከማን እኮ ክረኽበኪ ይብል ነይረ። ናይ ደሓን ደኣ ክትረኽብኒ ደሊኺ ነይርኪ? እወ ማለትሲ ሰላም ክንበሃል ክነዕልል ከም ኣሕዋትሲ ይደሊ ነይረ። ጽቡቕ። ብዝኾነ ብኣገዳሲ ጉዳይ ደልየ እየ ጸዊዐኪ ዘለኹ። ብሓቂ ጸገም የለን፣ ክንዕልል ንኽእል ኢና። ኮኾብ ንቕጽና ሄርሞን ቅጭ መጺእዋ እቲ ትብሎ ክትሰምዕ ተጸበየት። ኮኾብ ሓፍተይ፣ ኣነን ማዕርግን ተመርዒና ኢና። ንስኺ እውን ናትኪ ህይወት መሪጽኪ ኢኺ። ድሮ እውን ነብሰ ጾር ኮንኪ ኣለኺ መስለኒ። ስለዚ ንማዕርግ እባ ኣይትደውልሉ። ብወላዲትኪ ክልምነኪ። ኣነ ንማዕርግ የፍቅሮ እየ። በቃ ምስኡ ክነብር እየ ዝደሊ። ካብ ህይወትና ውጺ። ብጃኺ። ኣነ የፍቅሮ እየ፣ ብወላዲትኪ ክልምነኪ። ብጃኺ ኮኾበይ። ኮኾብ ስቕ ኢላ ሰሚዓታ። ኣብ ከብዳ ዘሎ ጥንሲ ናይ ማዕርግ ምዃኑ እንተነጊራታ፣ ሄርሞን ከመይ ከም ትኸውን እውን ኣብ ርእሳ ሰኣለቶ። ሄርሞነይ፣ ኣነ እኮ ምስ ማዕርግ ብዙሕ ርክብ የብለይን። ዋላ እቲ ምድዋል እውን ባዕሉ እዩ ዝድውለለይ። ኣነ ንሄርሞን ኣይትበድላ እየ ዝብሎ፣ ንስኺ ክትብደሊ ኣይደልየክን እየ። ሄርሞን እዛ ቃል ምስ ሰምዐታ፣ ኣብ ማዕርግ ዝነበራ እምነት ስለ ዝመተ፣ ኮኾብ ከም ዝበለታ ኩሉ ቃላታ እያ ተቐቢላቶ። ሄርሞነይ፣ ኣነ ይፈትወኪ እየ፣ ክትብደሊ እውን ኣይደልን እየ። ማዕርግ ግን ንኽልቴና ይብድለና እዩ ዘሎ። ከመይ ማለት ደኣ ወደይ ንኽልቴና ይብድለና? ንዓኺ እንታይ ገይርኪ ድዩ? ሄርሞነይ፣ ኣነ ንስኺ ክትፈልጢ ኣይደለኹን ነይረ። ግን ባዕሉ እዩ ሕማቕ ክገብር ዝደፋፍኣኒ ዘሎ። ንስኺ ምስኪን ኢኺ። ኣቋርጽዮ! ምስኪን ዶ ገለ ኣይትበልኒ። ምስኪን ምዃነይ ምንጋር ኣየድልየንን እዩ። እንታይ ኮንኪ ጥራይ ንገርኒ። እወ ሄርሞነይ፣ ማዕርግ ከምቲ ኣነን ንስኽን ንፈልጦ ኣይኮነን። ቆርበት በጊዕ ዝተኸደነ ተኹላ እዩ። ንዓይ ድማ ስለምንታይ ቴሌፎን ምቕባል ዝኣብየኒ? ኣነ እኮ ዋላ ሓደ ግበረለይ ኣይበልክዎን። መጀመርታ በዲለኒ፣ ካልኣይ ግዜ እውን ይብድለኒ ኣሎ። በቃ ንረዳዳእ እኮ ኢለዮ። ውላደይ ከኣ ባዕለይ እየ ከዕቢ። ኣነ ኣብ ህይወትኩም ኣይኣትወኩምን እየ። ሄርሞን ርእሳ ምሕሳብ ኣቋሪጹ፣ የዕንታ ኣብ ከብዲ ኮኾብ ተተኽሉ፣ ነቲ ጥንሲ ጥምት ኣበለቶ። ኮኾብ ብዛዕባ ጥንሲ እኳ ኣይተዛረበታን። ካብ ዘረባኣ ግን ገለ ጥርጣረ ብልጭ በላ። ንጹር ንገርኒ፣ እዚ ጥንሲ ናይ መን እዩ? ኮኾብ ኣብታ ሰዓት ኣብ ጫሌዳ ሓሳብ ኣተወት። ንሄርሞን ጠሚታታ። ኣብ ሕማቕ ስምዒት ከም ዘላ ትርእያ ነይራ። ኣብታ ሰዓት ኣብ ሕማቕ ኩነታት ከም ዘላ እንዳረኣየታ፣ ምንጋር ኣቋሪጻ ገዛኣ ክትከይድ ወሰነት። እንተኾነ ረኺባታ እንከላ እቲ ሓቂ ነጊራ ክትገላገል እውን ሓሰበት። ኣቲ ንዓኺ እንድየ፣ እዚ ጥንሲ ናይ መን እዩ ንገርኒ። ኮኾብ ስቕ እኳ መሪጻ እንተነበረት፣ ምስ ገደደታ ግን ዝተሓተተቶ ክትምልስ ኣፋ ከፈተት። ሄርሞን ክትሰምዓ ዘይደለየት ቃል ክትሰምዕ ተጸበየት። ጎንፂ ግዜ ከመይ ኢሉ ወዲልኪ? ብርሃን ክህዲምክዮ ብርሃን ክንስኺ። ክቡራት ሰማዕቲ፣ መበል ሻውዓይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝቕጽል ድማ መበል ሻሙናይ ክፋል ሒዘ ክመጸኩም እየ። ከምቲ ልሙድ ግምትኩም ጸሓፉ። ክቡራት ሰማዕቲ፣ ናይ ሎሚ ድምጺ ምናልባት ንጹር እንተዘይተሰሚዑኩም፣ ኣብ መጻኢ ንጹር ድምጺ ሒዘልኩም ክመጽእ ተስፋ ይገብር። ንሎሚ ግን ብገለ ጸላእቲ ዝመልኣሉ ዝነበርኩ ስቱድዮ ስለ ዝዓነወ፣ ኣብ ኖርማል ኮይነ ድምጺ ዝመልእ ዘለኹ። ኣብ መጻኢ ጥዑይ ድምጺ ሒዘልኩም ክመጽእ እየ። ክሳብ ሽዑ ብዘለናዮ ሰላምን ጥዕናን ንኹላትና። ነባሪ እኮ ይኮነ ንዒድኪ እንዲኺ ንኽንክደን ተስፋ ከመይ ደኣ ሎሚ ምሽፋን ብማዳ። ርምስ ኢልኪ ህሙኽ ከም ሰዋሳ ሄዋን ሰርሕ ሜት ናይ ዓርከ መሓዛ ሄዋን ርብርብ ሓሪኺ ጸሓይ ክደብዚዛ ሄዋን ተኽሊ ሰብነትኪ መሪጹ ኣጎዛ።